ክቡራት ተኸታተልትን ተሳተፍትን መደብ ማዕዳ እንተለኩም፣ ካባኻትኩም ንዝለኣኹልና ሕቶታት ምንጪ ፍልጠትን ልቦናን ሃሰስ ኢልና ተወኪስናን ኣዛሚድናን ዘዳለናዮ መልሲ ናባኹም ነብሎ ኣለና። ሰናይ ግዜ ይኹነልኩም። ኣብዚ ኣሜሪካ ምስ በዓልቲ ቤተይ ዝነብር ሰብ እየ። ሌላና ኣብ ኣስመራ ከለና እዩ ጀሚሩ። ንሳ ብጣዕሚ ከም ተፍቅረኒ ትገልጸለይ እያ። ኣነ ባዕለይ ከም ዝርድኣኒ ኸኣ ብጣዕሚ እያ ተፍቅረኒ። ቀደም ኣፍቅራ ነይረ ድየ ዋላስ ኣየፍቅራን ኣይርድኣንን እዩ። ኣብ ኣስመራ ከለና ንሓጺር እዋን እዩ እምበር ብሓንሳብ ዜርና። ኣጋጣሚ ናብ ኣሜሪካ ክትከይድ ከላ ንሳ ከይትጠልመኒ ኣነ ኸኣ ከይጠልማ መደብ ጌርና ተመሓሒልና። ዝገበረት ጌራ ናብኣ ክትስሕበኒ ምዃና ቃል ኣትያትለይ። ኣነ እኳ ብዙሕ ኣይተጸበኹን ነይረ፣ ንሳ ግን ኣይሓመቐትን። ከም ቃላ ቀልጢፋ ወዲኣትለይ። ኣብዚ ምስ መጻኹ ግን ምስኣ ምንባር ኣይደለኽዎን። ጽቡቕ ስለ ዝገበረትለይ ናይ ሕልና ነገር ጸቒጡኒ ምስኣ ቀጺለ። ክሳብ ሕጂ እውን ኣለኹ። ግን ብጣዕሚ እየ ዝጭነቕ ዘለኹ። ምስኣ ፍቕሪ ምሓዝ ኣብዩኒ ኣሎ። ሕጂ ኸማን ጸሊኤያ እየ ዘለኹ። ንዓኣ ግን ኣብ ገጸይ ጽልኣት ኣየርኣኽዋን። ግን ናብራ ኣይኮነን ዘለኽዎ። እንተ ዘፍቅራ ምሓሸኒ ነይሩ። ፍቕሪ ገጽ ከሊኡኒ። ክፈትዋ እንተጸዓርኩ እውን ናብ ጽልኣት ጥራይ እናኸድኩ። ንሳ ብጣዕሚ ምስኪን እያ። ዘፍቅራ እዩ ዝመስላ። ምሳይ ግዜ ከተሕልፍ ትደሊ። ከመይ ገይረ ከይተቐየመትኒ ብሰላም ክፋነዋ ከም ዝኽእል ምኽሪ እንተሃልይኩም ግዳ ክሰምዓኩም። ኣብዚ ዘለኽዎ ግዜ ጥፋእ ጥፋእ እዩ ዝመጸኒ ዘሎ ክብል ማዕዳ ዝሓተተ AABB ካብ ኣሜሪካ እዩ። ሓቅኻ ኣለኻ፣ ፍቕሪ ባዕሉ ዱብ እንተዘይኢሉካ ንእከለ ከፍቅራ ኣለኒ ኢልካ ትሰርሖ ኣይኮነን። ጽልኣት እናተሰማዕካ ከተፍቅራ ምፍታንካ እውን ዳርጋ ሃልወሳ ዝዓይነቱ እዩ። እዛ ምሳኻ ዘላ ጓል ሄዋን ምናልባት ካብቲ ንዓኻ ዝስሕብ ናይ ደቂ ኣንስትዮ መልክዕ ይኹን ባህሪ ዘይብላ ክትከውን ትኽእል እያ። ወይ ድማ ንነዊሕ እዋን ምሳኻ ብምህላዋ ንኹለንትናኣዊ ጽባቐኣ ከም ንቡር ክትወስዶ ትኽእል እሞ ንኻልኦት ወይ ዘይረኸብካየን ኣዋልድ ተድንቕ ትህሉ። ብኻልእ መንገዲ ነቲ ንሳ እትገብሮን እትዛረቦን ኩሉ ልዕልናኣ ንኸተረጋግጽ እትጥቀመሉ ነጸብራቕ ኮይኑ ዝረኣየካ እንተኾይኑ ስብእናኻ ክቕበሎ ኣይክእልን እዩ። ከም ገባሪት ጽቡቕካ እምበር ከም ኣፍቃሪትካ ኣይኮነን ዝሪኣ ዘሎ። እንተ በቲ እንተ በዚ ንፍቕሪ ዝሽትት ፍቕሪ ስኢንካ ኣለኻ። ግን ሓንቲ ሕቶ ክሓተካ፣ ናበይ ኢኻ እባ ክትጠፍእ? ኣብቲ ዘለኻዮ ቦታ ዘጣጣሕካዮ ናብራ፣ ዝሓዝካዮ መደባት፣ ዘጥረኻዮም ፈተውቲ፣ ዝለመድካዮም ኣከባቢ ርሕርሕ ኣቢልካ ምዕራፉ ዘይተፈልጠ ሓድሽ ህይወት ክትፍልም ድዩ ሓሳብካ? ከምኡ እንተ ደኣ ክትውስን ኮንካ፣ ፈለማ ርግእ ኢልካ ኣመዛዝኖ እሞ ካብቲ ዓቢ ዝዓበየ ውሳነ ትወስድ ከም ዘለኻ ክስወጠካ እዩ። ክትጠፍእ ካብ እትውስን ካብኣ ክትፍለ ይቐልል ንምባል እየ። ደስ ምስ ዘይብለካ ኩነት ክትነብር ፍቓደኛ ክትከውን ከም ዘይብልካ ንስኻ እውን ተረዲእካዮ ኣለኻ። ጽቡቕ ኣለኻ። ቃንዛ ተሰኪምካ ኣይትንበር። ስለዚ ክትውስን ምብጋስካ ጽቡቕ ነገር እዩ። ናብ መንገዲ ሰናይ ወይ ዓወት እነምርሕ እኮ ኣብ ህይወትና ብእንወስዶም ዓበይቲ ውሳነታት እዩ። ብሃውሪ ዘይኮነ ሓሲቡን መርሚሩን ዓቢ ወይ ዓበይቲ ውሳነታት ከይወሰደ ዝተዓወተ ሰብ ፈጺሙ የለን። እዛ ትብላ ዘለኻ ጓል ብዙሕ ሰናይ ነገራት ከም ዝገበረትልካ ባዕልኻ ትዛረብ ኣለኻ። ናብ ወጻኢ ሃገር ክትከይድ ከላ መብጽዓ ኣትያትልካ፣ ተቐቢልካያ። ዝከኣላ ጌራን ዝኸሰረት ከሲራን ናብ ኣሜሪካ ክትስሕበካ እንከላ እውን ተሓጒስካ። ከም ኣበሃህላኻ ግን ሽዑ እውን ፍቕሪ ዝነበረካ ኣይመስለንን። ከምዚ ኣብ ግዜና ገኒኑ ዘሎ ጭርጭር ዓበደ ዝዓይነቱ ርክብ ነይሩ ክኸውን ኣለዎ። ማለትሲ ከም ፓስፖርት ጥራይ ኢኻ ተጠቒምካላ ንምባል እየ። በዚ ኾነ በቲ ሕጂ ኣብ ዘይምቹእ ህይወት ስለ ዘለኻ ምስኣ ጾታዊ ዝምድና ከተቋርጽ ኢኻ ደሊኻ። ዝሓለፈ ከም ሕሉፍ ቆጺርካ ሕጂ ዓቢ ውሳነ ውሰድ። ሓደ ከተስተብህለሉ ዘለካ ነገር ጽቡቕ ክንዲ ዝገበረትልካ ክሳብ ሕጂ ሕማቕ ክትፈድያ ምጽናሕካ እዩ። ከምቲ ናታ ገንዘብ ስለ ዘይሃብካያ ወይ እውን ንዋታዊ ነገር ስለ ዘየበርከትካላ ኣይኮነን። እንታይ ደኣ ድሌትካን ስምዒትካን ሓቢእካ ካልእ ሰብ ክትመስል ስለ ዝጸናሕካ ሃሲኻያ ኣለኻ። ሰብ 100 ካብ 100 ኣለኒ ክብሎ ዝጸንሐ ነገር ብሃንደበት ክምንጠል እንከሎ ሰንባድን ተስፋ ቆራጽን እዩ። ፍቕሪ እውን ምሳይ ኣሎ እናበልካ ክትስእኖ ከለኻ እዩ ዝያዳ ዘሳቒ። እንተኾነ ግን ፈጣሪ ነዚ ግዲ ተገንዚቡስ ክፈጥረና እንከሎ ናይ ምርሳዕ ጥበብ ከኣ ፈጢሩልና እዩ። ሓዘን ንርስዕ፣ ሰብ ንርስዕ፣ ሽግር ንርስዕ፣ ሓጎስ ንርስዕ፣ ፍቕሪ ንርስዕ፣ እናረሳዕናን ሓድሽ ህይወት እናተለማመድናን ንኽንነብር ኣኽኢሉና እዩ። ንኽንርስዕ ግን ግዜ የድልየና እዩ። ልዕሊ ኩሉ ክብለካ ዝደሊ፣ ኣብ ዝኾነ ይኹን እዋንን ኩነትን ንገዛእ ነብስኻ መሲልካ ትኸይድ እንተ ደኣ ኾንካ፣ ዘጣዕሱ ነገራት ኣብ ድሕሬኻ ክተርፉ ዘለዎም ዕድል ውሑድ እዩ። ፍቕርኻ ኣይትሕባእ፣ ጽልእኻ እውን ከምኡ። እትደልዮን ዘይትደልዮን ብፍሽኽታ ምውጻእ ወይ ምግላጽ ከኣ ተላመድ። ሓደ ሓቀኛ ፍጻመ ክነግረካ። ሓደ ኣብ ካናዳ ዝቕመጥ ሰብ ናብ ኤርትራ መጸ እሞ ምስ ሓንቲ ባህ ዝበለቶ ጎርዞ ተሓጽየ። ቃል ኪዳን ኣሲሮም ብሓንሳብ ክበልዩ ምሒሎምን ጥሒሎምን። ንሱ ንዕኡ እትኸውን ሰብ ብምሓዙ ቀሲኑ ናብ ካናዳ ተመሊሱ። ከምቲ ፕሮሰስ ዶ ገለ ትብልዎ ገይሩ ኩሉ ምስ ኣሳለጠላ ድማ ናብ ካናዳ ነቒላ። በዓል ቤት ካናዳ እትኣትወሉ ሰዓትን ዕለትን ተነጊርዎ ኣብ መዕርፎ ነፈርቲ ኮይኑ ተጸበያ። እንተ ንሳ ዝተሰቕለታ ነፋሪት ብሰላም ኣብ መዓርፎ ነፈርቲ ዓሊባ። ሕጺቱ ክቕበል ፍጭም ክብል ዝጸንሐ በዓል ቤት ግን ሕጺቲ ትመስክር ኮይንዎ። ገለ ሕማቕ ነገር ረኺብዋ ከይከውን ተሻቒሉላ ኔው ነጀው ኢሉ። ብትጽቢትን ሻቕሎትን ምስ ረብረበ ምብጋሳን ዘይምብጋሳን እንደገና ንኸረጋግጽ ናብ ወለዳ ደዊሉ እንተሓተተ እኳ ወለዳ ብወገኖም ብሕቶ ተቐቢሎማ። "ኣይኣተወትን ድያ?" ኢሎሞ። ኣብ መዝገብ ናይቶም ዝተራገፉ ገያሾ ብጥዒታን ብሰላምን ከም ዝተራገፈት ተነግሮ። ንሳ ኣብ ዕለታን ሰዓታን ኣትያ እያ። ካልእ ዝቕበላ ሰብ ጌራ ብምጽንሓ ግን ካብ በዓል ቃል ኪዳና ተሓቢኣ ብሓደ ሰብ ተመንጢላ ኸይዳ። ደሓን ኩን ዘይብላ መንገዳ ጸሪጋ በቃ። ሕጹያ ብኡ ንብኡ ነገራታ ተረዲእዎ በታ ዝመጽኣ መንገዲ ናብ ቤቱ ተመልሰ። ድሕሪ ግዜ ኸኣ ምስቲ ንሳ እትደልዮ ጎበዝ ጸሚዳ ጓል ካናዳ ከም ዝኾነት ሰሚዑ። ፍቕሩን ገንዘቡን ኣብ ማይ ኣትዩ። ጉዳይ ድማ በዚ ኣብቂዑ። እዚ ሓቀኛ ዛንታ ዝነግረካ ዘለኹ ምስ ኩነታትካ ንኸተወዳድሮ ኢለ እየ። እዚ ሰብ ብኣግኡ ቀቢጹ ካልእ ጓል ሰብ ናብ ምንዳይ ኣትዩ። ድሮ እኳ ንዕኡ ትመስል ጠርኒፉ ብሓጎስ ይነብር ኣሎ። ንሳ ጽቡቕ እንተዘይገበረት እኳ ካብ ክሳድ ንላዕሊ "ምሳኻ ኣለኹ ዶ ገለ ዶ" እናበለት ግዜ ስለ ዘየጥፍኣትሉ ናብ ካልእ ገጽ ከቋምት ዕድል ረኺቡ። ስለዚ ካብኡ ናብኡ ካብ ናትካስ ናታ ይሓይሽ ክብለካ እየ ደልየ። ምስዛ ጓል እዚኣ ንነብስኻ መሲልካ ክትከይድ ስለ ዘይጸናሕካ ስምዒትካን ድሌትን ብጋህዲ ኣይነገርካያን። ንሳ ልብኻ ማሕዲጉ ከም ዘሎ ስለ ዘይትፈልጥ "ኣፍቃሪ ኣለኒ" ኢላ ቀሲና እያ ዘላ። ንስኻ ግን ዕፉን ብሽፉኑ ጌርካ ግዜ ተጥፍኣላ ኣለኻ። ከምቲ ዝበልካዮ ካብ ዘይምፍታው ሓሊፍካ ናብ ምጽላእ ክሳብ እትሰጋገር ግዜኣን ግዜኻን ንኽሳራ ኮይኑ ኣሎ። እንተወሓደ ግን ንስኻ ነቲ ኣብ መንጎኹም ዘሎ ሽግር ፈሊጥካዮ ስለ ዘለኻ ተዳሊኻሉ ክትጸንሕ ኢኻ። ንሳ ግን ፈጺማ ዘይትፈልጦን ዘይትጽበዮን ናይ ምፍልላይ ሓደጋ ኣንጸላልይዋ እዩ ዘሎ። እቲ ኩነት ምስ ነተጎ እንታይ ከም ዝስምዓ ትግምቶ ዶ ትህሉ? ከም ዝመስለኒ ንሓዋሩ እውን ጠላሕ እትብለካ ኮይኑ ኣይስምዓንን። ስለዚ ክልቴኹም ግዜ ትኸስሩ ኣለኹም፣ ብሕልፊ ኸኣ ንሳ። እዚ ካብ ኮነ ናይ ውሽጥኻ ነጊርካ ክትሰናበታ ዘድልየሉ ትኽክለኛ ግዜ መዓስ እዩ ኢልካ ሕሰብ። ዝሓለፈ ድሮ ሓሊፉ እዩ። ካብዚ ህልው ግዜ ንደሓር ግን እቲ ትኽክለኛ ግዜ ሕጂ እዩ። ካብ ሕጂ ንኔው ሓንቲ ሰከንድ እውን ከተጥፍኣላ የብልካን። እቲ ውሳነ ምእንታኣን ምእንታኻን ኢልካ ኢኻ እትወስዶ። ብዝገበረትልካ ጽቡቕ ነገር ብሓቂ ተመስግና እንተሃሊኻ ናይ ውሽጥኻ ብጋህዲ ንገራ። ውዒልካ ሓዲርካ ቻው ክትብላ ምዃንካ ርግጸኛ ኢኻ። ስለዚ ቁስላ ከተሕውየሉ እትኽእል ግዜ ተውሕደላ ምህላውካ ተገንዘብ። ልክዕ እዩ። ጽቡቕ ንዝገበረልካ ሰብ ከምኡ ዝበለ መርድእ ንኽትነግራ ምስካፍካ ወይ ምሽቑራርካ ሰብኣውነትካ ዘመልክት እዩ። ግና እናተማታእካ ግዜ ምውሳድ በቲ ሓደ ወገን፣ ሕጂ ስምዒትካ ገሊጽካ ክትገላገል ድማ በቲ ካልእ፣ ንኽልቲኦም ኣብ ሚዛን ኣቐሚጥካ ኣነጻጽሮም እሞ ፍትሓዊ ውሳነ ኣየናይ ምዃኑ ምዘን። ቀልጢፍካ ተገላገል፣ ገላግላ ድማ ንዓኣ። ካብቲ ምሳኻ ዘለዋ ጾታዊ ምትእስሳር ሓራ ምስ ኮነት ብዛዕባ ካልእ ክትሓስብ ዕድል ክትረክብ እያ። ንሳ ሕጂ ካባኻ ንላዕሊ ግዜ የድልያ ኣሎ። ናብ ንቡር እትምለሰሉን ህይወት ብዘይ ብኣኻ እትለማመደሉን ግዜ። ክሳብ ሕጂ ከፍቅረኪ ፈቲነ፣ እንተኾነ ግን ኮኾብኪ ምግጣም ኣብዩኒ። ከማኺ ዝበለት ለዋህን ለባምን ከም ዘይረክብ እፈልጥ እየ። ልቢ ክሳብ ዘይረደየ ግን ዝግበር ነገር የለን። ከምዚ ኢለ ክነብር ኣይማእምኣንን ዘሎ። ፍቓደኛ እንተኾንኪ ከም ሓውኺ ኣብ ጸገምኪ ጎንኺ ክኾነኪ፣ ናይ ልቢ መሓዛይ ክትኮኒ እደሊ እየ። ብፍቕሪ ይኹን ብሓዳር ክንነብር ፈቲነ፣ ግን ዘይከኣል ኮይኑ። ብዝኣመሰሉ ልስሉሳትን ንመንፈሳ ዘይጎድኡን ቃላት ኣቢልካ ንገራ። ንኸተመኽኒ ኢልካ ከይትሕሱ፣ ማለትሲ እፍቅረኪ እየ፣ ግን ከምዚ ዝበለ ሽግር ስለ ዘሎ ብሓንሳብ ክንነብር ኣይንኽእልን ኢና ኢልካ ብዓጻዊ መመኽነይታ ካብኣ ክትገላገል ኣይትሕሰብ። ናይ ብሓቂ ፍቕሪ መመኽነይታ ከም ዘይዓጅቦ ስለ ትፈልጥ ከም ዝሓሰኻ ዝጠፍኣካ ከይመስለካ። ክትነግራ ከለኻ ጠላም ክትብለካ ትኽእል እያ። ሕማቕ ዘረባ ክትስንድወልካ እውን ትኽእል እያ። ፈጺምካ ሕማቕ መልሲ ከይትምልሰላ። ስቕታኻ ከም ስቕታ ኣርዮስ ክትገልጾ እውን ትኽእል እያ። ዓበድበድ እንተበለት፣ ኣብ ብርክኻ ተደፊኣ እንተለመነትካ፣ ጸለል ጸለል እንተበለትን እንተነበዐትን፣ ንስኻ ኣብ ውሳነኻ ጽናዕ። ንነብስኻ ከም ጠላም ጌርካ ኣይትውሰዳ። ዝሓለፈ ጌጋ ከም መምሃሪ ወሲድካ፣ ብንጽህና ትጓዓዝ ነብሲ ከም ዝሓዝካ እመን። ንሳ ድሕሪ ግዜ ሕማቕ ከም ዘይፈደኻያ ክርድኣ እዩ። ወዲ ሰብ ናብ ሚዛናዊ ኣረኣእያ ምስ ተመልሰ፣ ንነገራት ብምምርማር ኣብ ፍትሓዊ መደምደምታ ይበጽሕ እዩ። ዘየፍቅረኒ እንተ ደኣ ኮይኑ ደኣ ሓቁ እዩ እትብለሉ ግዜ እውን ክመጽእ እዩ። ክትዛረባ ምስ ወሰንካ ወይ ምስ ነቐልካ፣ ክትፈርሕ ወይ ውጥረት ክስምዓካ ንቡር እዩ። ስምዒትካ ምስ ኣተንፈስካላ ግን፣ ካብ ዝባንካ ኩንታል ጽዕነት ዘረገፍካ ኮይኑ ክስምዓካ እዩ። ውሽጥኻ ክረግእ እዩ። ክርሳዕ ዘይብሉ ነገር፣ ክትገልጸላ ከለኻ ግዜን ቦታን ምረጽ። ናብ ስራሕ ተብተብ እናበለት፣ ኣብ ወጥሪ ብዘላትሉ እዋን፣ ከምኡውን ኣብ ምሒር ሓጎስ እንተ ደኣ ሃልያ፣ ምቹእ ግዜ ምጽንባይ ይበልጽ። ኣብ ልሙድ ኩነተ ኣእምሮን ጽምው ዝበለ ቦታን እንተኾነ ድማ ይምረጽ። ሰሰናዩ ንዓኻ።